ሰላም ከመይ ትውዕሉ ክቡራት ተኸታተልቲ ጹራ ሚድያ እዚ ናይ ሎሚ ብዓይነቱ ፍልይ ዝበለ መደብ ሓፂር ታሪክ ህይወት ናይቲ ኤርትራ ኣብ ማህፀና ኣብ ማእከል ኣስመራ ወሊዳ ብፍቕሪ ኣብ ሓንቂቓ ዘዕበየቶ ብመገዲ ናይ ቃኞ ሬድዮ ስቴሽን ኣቢላ ምስ ዘመናዊ ሙዚቃ ዘላለየቶ ብሰንኪ ኩነታት ግን ከም ልቡ ክነብረላ ዘይከኣለ ውላዳ እዩ። እዚ መደብ ናይቲ ኣብ ህይወቱ ድሕሪ ዘጋጠሞ ከቢድ ጓሕን ሓዘንን ካብ ዘፍቅሮ ሞይኡ ንነዊሕ ዓመታት ተፈልዩ ፀንሐ ፈቃር ኮኸብ እዩ። እዚ መደብ ናይቲ ኣዲስ ኣበባ ብሙዚቅኡ ተበራቢራን ሓድሽ ዘይትፈልጦ ዓለም ርያን ክንሳ ብሰንኪ መበቆሉ ዝኸደዓቶ ኣፍሪቃ ዝበለፀ ንዓለም ሙዚቃ ዘበርከትክዎ ህያበይላት ምካሓሉ ክቡር ዕንቁ እዩ። ኣብ ሃገረ ጀርመን ኣስኪሩ ካብ ምብራቅ ክሳብ ምዕራብ ኤውሮጳ ብምልከት ጊታሩን ጥበቡን ዘስተመመን ተጋደልቲ ኣጆኹም ክብሎም ናብ ሰውራ ምስ ኣተወ ብክእለቱ ተሃኒኖም መዓልታዊ ስርሖም ዘረስዐ ብኣካል ኣብቲ ንሱ ዝተረኽበሉ መድረኽ ዘይነበሩ ስነ ጥበበኛታት ተጋደልቲ ብሰንኪ ብኩራቶም ዝቆንኡሉ ተነፋቒ ኣቦ ጥበብ እዩ። ነቲ ብፀሊም ህንዳዊ ዝፍለጥ እሸቱ ኣለማየሁ ዓለም ከም ትሪኦ ዝገበረ ግን ከዓ ሞይኡ ብፍላጥ ዝተቐብረ ንኣስቴር ኣወቀ ኣብ ዓለም ሙሉእ ከም ንግስቲ ከም ትፍለጥ ዝገበረ ሕጂ ግን ዝዝክሮ ዘይብሉ ንኣቦ ጃዝ ኢትዮጵያ እንዳተባሃለ ዝስገደሉ ዶክተር ሙላቱ ኣስታጥቄ ስረ ዘዕጠቐ ስፍረ ኣልቦ ኢትዮጵያውያን ናይ ሱሳታት ሰብዓታትን መጀመርያ ሰማንያታትን ኣብ እንግድዑ ተሓንጊሮም ጥበበኛታት ክስመዩ ኣብ ዝነጥቦ እንዳነጥቡ ዝዓስልዎ ዝነበሩ ተደላይ ኮኸብ ነይሩ። ብቋንቋታት ዓረብ፣ እንግሊሽን ጣልያንን ምስ ቋንቋ ዲኡ ትግርኛ ጊታሩን ድምፁን ኣሰንዩ ልቢ ሰማዕቱ ዝሰለበ ማዕረቲ ኣብ ልዕሊ ጥበብ ዘለዎ ፍሉይ ፍቕሪ ናፍቆትን ፍቕርን ሃገሩ ዘቃፅሎ ቃላት ክሓፅርዎ ከለዉ ከዓ ብንብዓቱ ዝገልጽ ኣብ ግዜ ገድሊ ኣብ ኤውሮጳ ኮይኑ ስፍረ ኣልቦ ሓገዝን ወፈያታትን ናብ ሜዳ ንምልኣኽ ለይትን ቀትርን ኣብ ኣዳራሻትን ጎደናታትን ኮይኑ ምርኢታት ብምቕራብ ዝደኸመ ፍረ ድኻሙ ከዓ እቲ ብፍሉይ ዝልለየሉ ናይ ድግማ ደርፍታት ኣብ ጎደናታትን ኣዳራሻትን ኮይኑ ብምቕራጽ ሕልፊ ዋናታት ደረፍቱ ነባሪ ሓወልቲ ዝተኸሎ ሪሚክስ ማለት እንታይ ማለት ምዃኑ ናይ ሎሚ ስነ ጥበበኛታት ክመሃሩሉ ዘለዎም ዓብይ ተንቀሳቐሲ ላይብረሪ ጥበብን ታሪኽን ሒዘልኩም መፅእ ኣለኹ። እዚ ኣቦ ጥበብ መን ምዃኑ ገሊኹም ድሮ ፈሊጥኩም ኣለኹም። ንዝያዳ ኣፍልጦን ኣበርክቶን ናይ ዝበሃር ጥበበኛ ግን ክሳብ መወዳእታ ሳብስክራይብን ላይክ እንዳገበርኩም ክትከታተሉ ብክብሪ ይዕድም። ዕለት 3 ጥሪ 2025 ንብዙሓት ኣፍቀርቲ ሙዚቃ ብፍሉይ ዝሐጎሰት ዕለት እያ ነይራ። ኣብዛ ዕለት ኣብ ስዊዘርላንድ ኤምባሲ ኤርትራ ኣብታ ሃገር ዝወደቦ ንኸም በዓል ባህራት ስነ ጥበበኛታት ኢንጂነር ኣስገዶም ወልደ ሚካኤል ሃይለ ገብሩ ኣኽሊሉ ተፈኖን ካልኦትን ዘሳተፈ ባህላዊ መደብ ተኻይዱ ነይሩ። ቁፅሪ ተሳተፍቲ ናይቲ መደብ ዓብይ ነይሩ። ኣብቲ መደብ ዝተረኽቡ ደረፍትን ሙዚቀኛታትን ከዓ ንኩሉ ብኣካልን ብመገዲ ማሕበራዊ መራኸቢታትን ዝከታተሉ ዝነበረ ሰብ ዘዕግብ ብሉፅ ስራሕ ከቕርቡ እዮም ተራእዮም። ኢንጂነር ኣስገዶም ወልደ ሚካኤል ነቲ መደብ ዝኸውን ሓድሽ ደርፊ ሒዙ ይኸይዱ። ካልኦት ደረፍቲ ከዓ ብሉፅ ዝብልዎ ደርፍታቶም ብፍሉይ ወኒ ደጊሞም መደብ ተጀሚሩ 3 ሰዓትን 10 ደቃይቕ ምስ ሓለፈ መራሒ መደብ ፍሉይ ሰርፕራይዝ ሒዙ ከም ዘሎ ክሕብር ከሎ ኩሉ ብኣካልን ብዩቲብን ዝከታተል ዝነበረ ሰብ እንታይ ዓይነት ሰርፕራይዝ ምዃኑ ዝፈልጥ ኣይነበረን። ወሲኹ ከዓ ንስኹም ዕድለኛታት ኢኹም። እዚ ሕጂ ናብ መድረኽ ዝመፅእ ዘሎ ሌጀንድ ድሕሪ 15 ዓመታት እዩ ናብ መድረኽ ዝምለስ ዘሎ ብምባል ኣብ ኩሉ ተመልካቲ መንደኣ ኮይኑ ዝብል ሕቶ ኣለዓዓለ። ከም ቃል መራሒ መደብ እቲ ድሕሪ 15 ዓመታት ናብ መድረኽ ዝደየበ ዘይሓስስ ኮኸብ ምስ ዘይድፈር ግርምኡ ናብ መድረኽ ደየበ። ናብ ቂሕ ዝኸደ ሕብሩ ዕድመ እውን ተደፍአ ሓንቲ እውን ትኩን ዘይረገፈት ፃዕዳን ፀሊምን ሕብርታት ዝተሓወሰሉ ሙሉእ ፀጉሩ ዝጋነን ቁመት እኳ እንተዘይብሉ ኣብ መድረኽ ምህላው ጥራይ ዓይንኻ ዝመልእ ሰብነቱ እርጋን ክሳዱ ደይዓፀፎ ዕድመ ምድፋእ ኣብራኹ ዘይሓለኾ ኣካላቱ ናይ ሓደ ካብ ንእስነቱ ትሒዙ ስፖርት ዝሰርሕ ዝነበረ ኣትሌት ዝመስል 80 ዝረገፀ ግን ከዓ ኣከዳድንኡ ኣረጋግፅኡን ምንቅስቓሱን ሪኢኻ መንእሰይ ደኣ ከይከውን ዘብል ኳዕናን ግን ከዓ ትሑት ሰብኣዩ ኣብ መድረኽ ተሰቒሉ ነይሩ። ኣብ መድረኽ ምስታ ድሕሪ 15 ዓመታት ሒዝዋ ዝደየበ ጊታሩ ምስ ተሰቕለ ካልእ ቃል ኣይወሰኸን። ተመስገን ተመስገን ይድሕዩ። ኣብ ገፁ ናፍቆት ህዝቡን ሃገሩን ይንበብ ነይሩ። ጊታሩ ኣብ ማዕራሪው ናብ ማይክሮፎን ክቐርብ ከሎ ብድሕሪት ካብ ዝነበሩ ናይ ቀረባ መሳርሕቱ ተኽሊኖ ድሃዮ ኣየናይ ተኽለዩ ግን ኣብ መድረኽ ደይቦ። ተኽለ ተስፋ ዝጊ ድሕሪ 40 ዓመት ናብ መድረኽ ክዲብ ከም ዘይክእል ፍሉጥ ነይሩ።
ተክለ ክፍለ ማርያም ስሙ ዳርጋ ዝፈልጦ የለን ኣብ ክንድኡ በታ ወዲ ትኩል ትብል ሳጉ እዩ ዝፍለጥ ኣቀዲሙ ኣብዚ መድረክ ደይቡ ስለ ዝደረፈ ከዓ እቲ ተክለ ዝተባህለ ደራፊ ንሱ ከም ዘይኮነ ጭሩ ትፈልጦ ሓቂ ነይሩ እቲ ናብ መድረክ ድሕሪ 15 ዓመታት ዝተመልሰ ዓባ ሓወልቲ ጥበብ ጊታሩ ከም ቀደሙ ከዛርባ ጀመረ ናብ ማይክ ብምቕራብ ከዓ ክልእ ከክንረጋ ቤት ነፊር ክንብረራ መልእኽቲ ብፀሓለይ ንህዝቢ ኤርትራ ኣብ ዓዲ ይኹን ኣብ ሜዳ ኣብ ስደት ዘለው ሰላም በላለይኽን ከመይ ኮኑ ይህሉ ኣዜመ ድምፁ ከምታ ናይ ቀደሙሎ ፈጽሙ ተቐየረን ኣብ 1980ታት ዝደግሞ ዝነበረ ደርፍታትን እታ ተጋዳላይ ትብል ደርፉን ክዚም ከሎ ዝነበረ ሕልሚ ዝጥዕም ድምፁ ዋላ እውን ድሕሪ 15 ዓመታት ይደርፍ እንተነበረ ፈጽሙ ይሓሰሰን እርጋን ፈጽሙ ጥቁ ይቀረበን ይኹን እምበር እቲ ምስ ግርማ ሞገሱ ዝደየበ ሓወልቲ ጥበብ ሓንቲ ማይ ቤት ምስ ደረፈዩ ኣዒንቱ ኣሄን ምዓት ክሰርባ ጀሚረን ኣብ ጎኑ ከምኡ ባህር ደራፊ ሃይለ ገብሩ ተጸጊዕዎ ይርአ ብየማኑ ከዓ ኣኽሊል ፎቶ ቀረቦ ሽዑን ተፈኖ ሶፍት ከምፃኣሉ ብምልክት ክሕብሮ ይርአ ንብዓቱ ድሮ በርባዕተ መንገድታት ወሪዱ ማዓጓጉር ተሰጊሩ ኣብ ከናፍሩ በፂሕ ነይሩ ድምፁ እውን ከሕነቕነቕ ጀመረ ደንጊዩ ዝተረድኦ ተፈኖ ከዓ ሶፍት ብምምፃእ ክደርዘሉ ጀመረ እዚ ክኸውን ከሎ እቲ ፍጥር ካብ ዝብል ክሳብ ዛለይቱ ሎሚ ጊታር ተሓንጊጡ ዝኸይድን ዝደርፍን ናይ ህንፃን ጥበብን ኢንጂነር ኣስኮዶም ወልደ ሚካኤል ኣብ ኢዱ ዝሓዛ ጊታር ዘይነበረት ክንሳ የማኒት ኢዱ ግን ብምልክት በሓያል ስምዒት ጊታር ትወቅዕ ነበረት ኣብ ኩሉ ምንቅስቃስ ኢንጂነር ኣስኮዶም ፍቕሪ ናፍቆትን ቅንዕን ናይ ተመዘንኡ ጥበበኛ ይርአ ነይሩ ኢንጂነር ፍሉይ ፍቕሪ ጊታር ኣለዎ ህርመቱ ግን ክንድቲ ኣብ ጎኑ ዝነበረ ኮኸብ ከም ዘይኮነ ይፈልጥ እዮም ምክንያቱ እቲ ኢንጂነር ኣስኮዶም ሃይለ ገብሩ ወዲ ትኩል ተፈኖ ሰላሊዓን ምስ ኩሎም ሙዚቀኛታት ከቢቦም ዝነበሩ ኮኸብ ስነ ጥበባዊ ተክለ ድሓኖም ተክለ ህኮት ነይሩ ተክለ ህኮት ኣብዛ ምድሪ ዓለም ብሂወት ከም ዘሎ ዝፈልጥ ሰብ እንትርፎ ውሑዳት ናይ ቀረባ ቤተሰቡን መቅርቡን ኣብ ኮሎን ጀርመን ዝርከቡ ኤርትራውያን ጥራዮም ነዚ መደብ ንምስራሕ ኣብ ዝገበርናዮ ዳህሳስ ናይ ኢንተርኔት ኣብ ኩለን ተንደርፍታቱ ተዘርጊሕናለን ዘለዋ ናይ ዩቲዩብ ቻነላት ተክለ ህኮት ብሂወት ይህሉ ዶ ይኸውን ዝብል ሕቶታት ኣብ ኩለን ረኺብና ገለውን ብቤላቤሎ ዝተበገሰ ናይ ሓሶስ ዜና ኣሚኖም ኣብ ደርፍታቱ ዝተዘርግሐሉ ቻነላት ሬስት ኢን ፒስ ሌጀንድ ብምጽሓፍ ብሂወት ምስ ሙሉእ ሓይሉን ጥዕንኡን ከሎ ናብ ዓዲ ኩሉና ከፋንዎ መሪፆም ኣገዳሲ ኮይኑ ኣብ ዝረኽበሉ ኣጋጣሚታት ከዓ ሓደ ካብ ደቂ ዝኾነ ሙሴ ተክለ ኣቦኡ ብሂወት ከም ዘሎ ንፈተውቱን ኣድናቕቱን ከበስር ይርአ ንኣብነት ንሓደ ብተደጋጋሚ ግዜ ተክለ ህኮት ብሂወት ዘየለ መሲልዎ ኣብ ኩሉ ደርፍታቱ ከይዱ ሓዘኑ ዝገልጽ ዝነበረ ኣፍቃሪ ተክለ ህኮት ወዱ ሙሴ ብከምዚዩ መሊሱሉ መርሓባ ሃብቶም ተወልደ ንተክለ ኣድሓኖም ህኮት ከም ትፈትዎ ወይ ተድንቆ ኮይኑ ይስምዓኒ ብዝኾነ ኣብ ብዙሕ ቦታታት ከም ዝሞተ ጌርካ ኢኻ ትገልጾ ብሕፅር ዝበለ ዕድመን ጥዕናን ይሓቦ ክሳብ ዛ ሰዓት እዚኣ ብምሉእ ጥዕና ምህላው ክሕብረካ ይፈቶ ኣብ ጀርመን ከለን ኣብ ትበሃል ከተማ ይነበር ነዚ ሓበሬታ ከም ርጉፅ ጌርካ ውሰዶ ከመይሲ ውላድ እዩ ዝነግረካ ዘሎ ሰላምን ጥዕናን ይሓብካ ዝሓወይ ብምባል ይመሊሱ ንቅድሜና ሓደ ካብ ደቁ ዝኾነ ሙሴ ተክለ ሞያ ኣቦኡ ብምውራስ ኣብ ዝተፈላለየ ናይ ደገ ምርኢታት ጊታር ናይ ኣቦኡ ተሰኪሙ ምርኢት ኣቕሪቡ እዩ ገለ ኢትዮጵያውያን እውን ናይ ኣቦኡ ተክለ ህኮት ብቕዓት ኣብ ወዱ ስለ ዝተመልከቱ ኣብ ዝተፈላለየ መደባት ከም ዘዕድምዎ ይፍለጥ ካብዚ ወፃውን ኣብ ተንደርፍታት ናይ ተክለ ህኮት ዝተዘርግሐለን ናይ ዩቲዩብ ቻነላት ፍሉይ ጦብላሕታታትን ዝኽርታትን ኣፍቆርቲ እውን መቁፀር የብሎን ዝበዝሐ ድጋም ደርፍታት ናይ ተክለ ህኮት ፍቕራዊ ስለ ዝኾነ ፍቕራዊ ታሪኻት እውን ኣካል ዛንታታት ናይ ሰማዕት እዩ ሓንቲ ኣብነት ናይ ዝተኾነና እዛ ትስዕብ ታሪኽ እያ እቲ ብደርፊ ተክለ ህኮት ልቡ ዝተተንከፈ ሰማዒ እዚ ይፅሒፉ ኣብ መወዳእታ ሰብዓታት ኣብ ከተማ ኣስመራ ተወሊደ ኣብ 80ታት ከዓ ካብ ከተማ ኣስመራ ወፀ ነዛ ደርፊ እዚኣ መዓልታዊ ብዘይምቁራፅ ክሰምዓኻ ይዝከረኒ ኣብቲ ግዜ ብፍቕሪ ናይታ ስግር ገዛና ተቕምጥ ዝነበረት ጓል ተታሒዘ ነይረ ስማ ዮዲት እያ ትበሃል ዮዲት ኣብ ዘለኺ ሓሊኺ እዛ ደርፊ ክሰምዓ ከለኹ ኣብ ልበይ እስኺ ክትመፂ ሎሚ ይሰምዓ ኣለኹ ከመይ ዓይነት ብርክቲ መዓልቲ እያ ብምባል ይፅሒፉ ካልኦት እውን ብዙሕ ፍቕራዊ ሂወቶም ኣብ ኮመንት ካብ ምስፋር ኣይተዓግቱን ገለ ኣብነታት ሳሌመይ ኩሉ ግዜ ምሳይኺ ሓዳርኪ ይባረኽ ህኮት የፍቅረካየ ክትህሉ ነርካ ሕጂ ተድልየኒ ነርካ ዝብልን ካልእን ጦብላሕታታትን ሓቀኛ ዛንታታትን መወዳእታ ይብሎን ግን ከዓ ሓደ ነገር የርኤካ
ተክለ ህውከት ኣብ ኩሉ ህይወት ኣፍቃሪ ሙዚቃ ብምእታው ናይ ልቦም ብጊታሩን ሕልማዊ ድምፁን ዝገልጽ ኮኸብ ምዃኑ እዩ። ንምዃኑ ግን እዚ ካብ ዓለምን ኣፍቀርቱን ርሒቑ ብሕቱ ህይወት ክመርሕ ዝጸንሐ ትማሊ ግን ሃንደበት ብምምጻእ ህላውነቱ ዘግሃደ ንጉስ ጥበብን ጊታርን መን እዩ? ብሰፊሕ ክንሪኦ ኢና። ሰናይ መከታተል። ተክለ ኣድሓኖም ህውከት ኣብ ከተማ ኣስመራ ተወሊዱ። ኣብታ ከተማ ከዓ ብፍቕሪ ሓንቂቑ ዓብዩ። ገና ኣብ ንእስነቱ ከሎ ከዓ ምስ ዘመናዊ ሙዚቃ ክላለ በቂዑ። ልዑል ምልከት ናይ ቋንቋታት እንግሊሽን ጣልያንን ስለ ዘማዕበለ ሓለፋ መዛንኡ ዘመናዊ ሙዚቃ ከስተማቕርን ብኩሉ ቋንቋታት ክደርፍን በቂዑ። ብፍላይ እቲ ካብ ቃኘው ሬድዮ ስቴሽን ብመገዲ ወታደራት ኣሜሪካ ዝፍኖ ዝነበረ ናይ ሹዕ ደርፍታት ከም መዛንኡ ከስተማቕርን ክደግምን በቕዐ። ኣብ ኣስመራ ናይ ንእስነቱ ግዜ ዘሕለፈ ተክለ ኣድሓኖም ህውከት ሓደ ካብቶም ንዝፈትውዎ ሃገሮምን ከተማ ኣስመራን ገዲፎም ናብ ኣዲስ ኣበባ ዝገዓዙ ኤርትራውያን ነይሩ። ኣብ ኣዲስ ኣበባ ከዓ ነታ ብፍሉይ ምልክት ፃወታ ጊታር ሒዙ ምስ ዝተፈላለያ ናይ ኤርትራውያን ኢትዮጵያውያን ባንድታት እንዳተጠርነፈ ስሙ ሰማይ ክሰቅል ከኣለ። ተክለ ህውከት ዝበለፀ ናይ ሙዚቃ ክእለቱ ኣብ መወዳእታ ሱሳታት ኣብ ኣዲስ ኣበባ ኮይኑ እዩ ኣዕብይዎ። ምስ ከም በዓል ራእሲ ሃገራዊ ባህሊ ዶክተር በረኸት መንግስቲ ኣብ ተክለ ተስፋዝ ግን ካልኦቱን ብምዃን እውን ኣብ ምምዕባል ኤርትራዊ ሙዚቃ ዓቢ ተራ ተፃወተ። ኣብዚ ግዜ ብጊታርን ምውሃድን ሙዚቃን ኣብ ደርፍታት ናይ ኢንጂነር ኣስገዶም ወልደ ሚካኤል፣ ኣቦይ ግርማይ ሰሎሞን፣ በየነን ፍራን ካልኦትን ኣብ ሙዚቃ ኤርትራ ዓቢ ተራ ተፃወተ። ኣብ መወዳእታ ሱሳታትን ሙሉእ ሰብዓታትን ንተክለ ህውከት ዝዳረግ ጊታሪስት ኣይነበረን። ብርግጽ ቀዳማይ ብጊታር ተጠቂሙ ደርፊ ትግርኛ ዝደረፈ ድምፃዊ ተወልደ ረዳዩ። ኣድነቕቱ እውን ንጊታር ትግርኛ ክትዛረብ ዝገበራ ተወልደ ረዳዩ ክብሉ ይገልጽዎ። ይኹን እምበር ሕርመት ተክለ ህውከት ኣብ 1970ታት ኣብ ኤርትራን ኢትዮጵያን ጥራይ ዘይኮነ ኣብ ሙሉእ ኣፍሪቃ እውን ዝዳረጎ ስነ ጥበባዊ ነበረን። ብሓፂሩ ተክለ ህውከት ኣብ ግዚኡ እቲ ዝበለፀ ኣፍሪቃዊ ጊታሪስት እዩ ነይሩ። ሕርመቱን ክእለቱን ኣብ ኣሜሪካ ተወሊዱ ዝዓበየ ኮኸብ እምበር ከተማ ኣስመራ ዘፍረየቶ ኣፍሪቃዊ ኣይመስልኒ ነይሩ። ክሳብ ሕጂ ዝተፈላለዩ ወጻእተኛታት ደርፍታቱ ዝብልከት ሪኣክሽን ቪድዮ ክሰርሑ ከለዉ ከዓ ቋንቋ እኳ እንተዘይተረዳእና እዚ ሕርመት እዚ ግን እቲ ዝበለፀ ኣፍሪቃዊ ሕርመት ዘመናዊ ሙዚቃ እዩ እንዳበሉ ይውድስዎ። ዝና ተክለ ህውከት ንኢትዮጵያውያን ሙሉእ ፍሉይ ቅን እዩ ኣሕዲሩሎም። ጥበቡ ንምውራስን ክንድኡ ንምድራግን ዘይፈተንዎ ይነበሮምን። ብሓፂሩ ተክለ ህውከት ንኢትዮጵያውያን ጊታር ከመይ ከም ትፅወ ዝመሃሮም ንጉስ እዩ። ከም ውፅኢቱ ከዓ ኣብ ኩለንተን ኢትዮጵያውያን ዝምኩዕለን ዝበለፃ ናይ ሱሳታትን ሰብዓታትን ደርፍታቶም ተክለ ህውከትን ጊታሩን ዘይብላ የላን። ኣቐዲሙ ክእለት ናይ ተክለ ህውከት ተዓዚቡ ጊታር ክፃወተሉ ዝዓደሞ ከዓ እቲ ሎሚ ብደረጃ ዓለም ዓቢ ክብረትን ስምን ዘለዎ ኣቦ ናይ ኢትዮጵያ ጃዝ ዝተሰመየ ዶክተር ሙላቱ ኣስታጥቄ እዩ። ኢትዮጵያውያን ንሙላቱ ኣስታጥቄ ብደረጃ ዓለም ከም ሃይለ ገብረስላሴ፣ ቀናኒሳ በቀለን፣ ኣበበ በቂላን ይምክሕሉ። ይኹን እምበር እተን ዝበለፃ ታሪኻውያን ሙዚቃውያን ድርሰታት ናይ ዝፍሉጥ ሰብ ዓቢ ኢድ ናይ ተክለ ህውከት ኣለወን። ኪኖ ጊታር ምፅዋት ዝኸደ እውን ኣብ ናይ ምውሃድ ሙዚቃ ተራ ከም ዝነበሮ ይፍለጥ። ብሓፂሩ ንሙላቱ ኣስታጥቄ ስረ ጥበብ ዘዕጠቆ እቲ እንትርፎ ጊታሩ መልሓሱ ብዙሕ ዘይትዛረብ ተክለ ኣድሓኖም ህውከት እዩ። ይኹን እምበር እዚ ኣበርክቱ እዚ ብወገን ኢትዮጵያ ብርዱእ ምኽንያት ኣፍልጦ ይረኸበን። ካልእ ብሳላ ፍሉይ ኣበርክቶ ናይ ተክለ ህውከት ስሙ ሰማይ ዝተሰቕለን ዓለም ክትሪኦ ዝበቕዐትን ኣለማዮ እሸቴ እዩ። እዚ ቀርበት ፍሉይ ሓገዝ ኤርትራውያን ስነ ጥበበኛታት ዘይተፈለዩ ደራፋይ ካብ 1970 ክሳብ 1972 ኣብታ ብስም ኦል ስታር ባንድ ትፍለጥ ተክለ ህውከት ዝነበራ ጉጅለ ኣባሊ ነይሩ። ኣባላት እዛ ባንድ ተክለ ህውከት፣ ሃይሉ ከበደ፣ ተኣምራት ፈረንጂ፣ ታምራት ከበደ፣ ተስፋ ማርያም ኪዳነን ደረፍቲ ከዓ ኣለማይሁ እሸተን ሚነሊክ ወሰናቸውን እዮም ነይሮም። ብሉፅ ደርፍታት ናይቲ ብፀሊም ህንዳዊ ዝፍለጥ ኣለማይሁ ከዓ ኣብዚ ግዜ ተሰሪሑ። ተክለ ህውከት ኣብዚ እውን ኪኖ ጊታር ምፅዋት ዝኸደ ኣብ ምውሃድ ሙዚቃ ዓቢ ተራ ከም ዝነበሮ ይፍለጥ። ድሕሪ ምፍራስ ኦል ስታር ባንድ ተክለ ህውከት ናብ ሸበሌ ባንዲ ተፀምቢሩ። ኣብዛ ባንዲ ከዓ ኣብ ርእሲ ኣለማይሁ እሸቴ ኣስቴር ኣወቀ ተፀበረቶም። ኣብዛ ባንዲ እውን ተክለ ህውከት ኣብ ዝበዝሑ ናይ ሰብዓታት ደርፍታት ኣስቴር ኣወቀ ጊታሩ ሒዙ ብምፅዋት ነታ ፍሉይ ድምፂ ዝነበራ ኣስቴር ኣወቀ ዓለም ንኽፈልጣ ኣኽኢልዋ እዩ።
ተኽለህውከት ኣብተን ኣብ ኣዲስ ኣበባ ዝነበረለን ዓመታት ንሙዚቃ ኢትዮጵያ ሰማይ ካብ ሰቐሉ ግን ከዓ ታሪኾም ፈጺሙ ካብ ዝቐብሩ ኤርትራውያን ስነ ጥበበኛታት ሓደ እዩ። ከም በዓል ዶክተር በረኸት መንግስቲ ኣብ ንጊታሩ ናቱ ግጥምን ዜማን ሓዊሱ ደርፍታት ስለ ዘይነበሮ ከዓ ሞይኡ ብዘይነጋሪ ክቕበል ኣኽኢሉ። እታ ዘይትፈልጦ ዘመናዊ ሙዚቃ ናይ ተኽለህውከት ሰሚዓ ዝተሓደሰትን ዝነቕሐትን ኣዲስ ኣበባ ግን ንተኽለ ድሓኖም ዘይትኸውን እንዳኾነት መፀት። ብሰንኩ ከዓ ኣብ መጀመርያ 80ታት ኣእጋሩ ናብ ርሑቕ ስደት ስግር ባሕሪ ምርሓ ድሕሪ ነዊሕ ጉዕዞ ከዓ ኣብ ጀርመን ክቕመጥ ጀመረ። ኣእጋሩን ኣካሉን ካብታ ኣመና ዘፍቅር ሃገሩ ኣብ ዝረሓቐሉ ግዜ ግን ልቡን መንፈሱን ናብ ሜዳ ኤርትራ ብምኻድ ኣብ ጎኒ ተጋደልቲ ተሰለፋ። ኣብ ሓፂር ግዜ ከዓ ብመሪሕነት ኣምባሳደር ግርማይ ገብረማርያም ኣቢሉ ኣብ ቃልሲ ሓፋሽ ውድባት ጨንፈር ኤሮጳ ድሕሪ ምውዳቡ ብሞይኡ ንክሰርሕ ተቐሪብሉ። ኣብ ልቡ ፅንሐ ጉዳይ ስለ ዝነበረ ብኡ ንብኡ ተቐቢሉ ናብ ተግባር ተጓየየ። ካብ 1985 ክሳብ ናጽነት ኤርትራ ኣብ ዘሎ ግዜ ከዓ ነታ ብስም መቃልሕ ኤርትራ ትፅዋዕ ዝነበረት ጉጅለ ከም ሓላፊ ኮይኑ ብምጥርናፍ ዓብ ስነ ጥበባውን ሃገራውን ኣበርክቶ ክገብር ጀመረ። ኣባላት መቃልሕ ኤርትራ ኢብራሂም ማሕሙድ፣ ሃብተ ሚካኤል ገብረ ሚካኤል፣ ዓለም በየነ፣ ርግኣት ኣሽመላሽ እዚኦም ዝተጠቕሱ ኩሎም ኣብ ዝተፈላለየ እዋን ዝዓረፉ ክኾኑ ከለዉ ካልኦት ብሂወት ዘለዉ ከዓ ዮሃንስ ደባስ፣ ክብረ ኣባርኣያ፣ ኣማኒኤል ቶምቦሳ፣ ሮሞዳን ዓብደልቃድር፣ ሰመረ ቻርሊ፣ ሃብቶም መሓሪ ጠርናፊ ናይዚ ኩሉ ዕጥቂ ዓጢቓ ብውድብ መልክዕ ትሰርሕ ዝነበረት ጉጅለ ከዓ ተኽለ ኣድሓኖም ህውከት እዩ ነይሩ። ነዛ ጉጅለ መሪሑ ከዓ ተኽለ ህውከት ብቋንቋታት እንግሊሽ፣ ዓረብ፣ ጣልያን፣ ጀርመንን ትግርኛን ሃገራዊ ደርፍታት ብምፍራይ ሃገራውነት ኣብ ምኹስኳስን ወፈያታት ኣብ ምእካብን ዓብ ተራ ተፃወተ። ብውልቁ ነታ ህብብቲ ባዕሉ ዝውንና ደርፉ ተጋዳላይን ማዘር ኤርትራን ከዓ ኣብዚ ግዜ እዚ ደረፈን። ንወፈያታት ክብል ኣብ ዝተገብረ ምርኢታት ከዓ ኩለንተን ብብሉፅ መገዲ ዝደገመን ናይ ካልኦት ኤርትራውያን ደረፍቲ ስራሓት ብውሕልል ኣገባብ ደገመን። ዕላማ ተኽለ ህውከት ስሙ ኣብ ዝርዝር ደረፍትን ምስራኤል ይኮነን ደጊሞ ንሱ ከምቶም ዜናቶም ግጥምን ዜማን ሰሪቖም ስሞም ዘዕብዩ ስነ ጥበበኛታት ኣይነበረን። ንሰውራ ዝኸውን ገንዘብ ንምእካብ ኣብ ዝግበር ዝነበረ ሙዚቃዊ ምርኢት ብውሕልል ኣገባብ ምስ ተቐርፀ ናብ ህዝቢ ብምዝርግሑ እዩ ስም ተኽለ ህውከትን ጊታሩን ኣብ እዝኒ ሰማዓቲ ብምብፃሕ ሓለፋ መበቆላውያን ደረፍቱ ክደምቁን ሓወልቲ ክቕይሮም በቂዑ። እቶም ደርፍታቶም ብተኽለ ህውከት ዝተደግመ ኤርትራውያን ደረፍቲ እውን እቲ ዘሐጉሶም ነገር ተኽለ ህውከት ንደርፍታቶም ናብ ነባሪ ሓወልቲ ምቕያር እዩ። ዶክተር በረኸት መንግስቲ ኣብ ሓደ ካብቶም ብስራሕ ናይ ተኽለ ህውከት ኣብታ ሽታ ሞረድ ትብል ደርፉ ኮሪዑ ዝሓለፈቦ እዩ። በንጻሩ ዶክተር በረኸት ነቶም ደርፍታቱ ሰሪቖም ፀየቑ ኣመና ይጥይፎም ከም ዝነበረ ይፍለጥ። ተኽለ ህውከት ዝደግሞም ደርፍታት ኩሎም ፍሉይ መቐረትን ጣዕምን ኣብ ርእሲ ምውሳኾም መዓልታዊ ሰሚዕካዮም እውን ኣይምነውን እዮም ነይሮም። ብሓፂሩ ተኽለ ህውከት ደርፍኻድ ክደግሞ ማለት ስራሕካ ንዘለኣለም ሓወልቲ ኮይኑ ከም ዝነብር ምእማን ማለት እዩ። እቲ ንጉስ ጊታርን ሕልማዊ ድምፂ ዝውንን ተኽለ ህውከት ኣብ 1987 ኣብ ግዜ ሓድነታውን ውድባውን ጉባኤ ህዝባዊ ግንባር ናብ ሳሕል ብምእታው ዓበይቲ ምርኢታት ኣቕሪቡን ፍሉይ ተመስጦ ኣብ ልዕሊ ተጋደልቲ ሓዲሩ ነይሩ። እቲ መራዋሕ ድምፁ ኣሮን ኣብርሃም ነዚ ኣጋጣሚ ክዝክሮ ከሎ ብስዕብ ይገልጾ። ኣብ 1987 ተኽለ ህውከት ናብ ሜዳ ምስ ኣተወ ኣነ ብኣጋጣሚ ክረኽቦ ዕድል ኣይረኸብኩን። እቶም ብኣካል ዝረኸቦ ተጋደልቲ ብዛዕባኡ ምስዕለሉና ዝቐናኣናዮ ቅንኢ ክሳብ ሕጂ ፈፂሙ የርስዓነ። ተኽለ ህውከት ተጋደልቲ ከይሓምዎን ከይዕንቀፍዎን ከይውሕድዎን ፈሪሑ ደንጎላ ተዝኸውን ሓውኻ ከይመውት ከይሓመካ ብምባል ኣሕዋቱ ከይገድሉ ተመንዩ ክብል ብፍቕርን ናፍቖትን ነቲ ኣብቲ ግዜ እንትርፎ ብቴፕ ብኣካል ዘይረኣዮ ግን ከዓ ኣመና ዘቕንኦ ተኽለ ህውከት ይዝክሮ። ካልእ ተጋዳላይ ስነ ጥበበኛ ስቴፋኖስ ኣብርሃም ዘማች እውን ተዘክሮ ብከምዚ መገዲ ኣካፊሉ። ዘማች ኣብቲ ኣብ ናይ ኣሮን ኣብርሃም ዝሃቦ መውሃብ ርእቶ ብቐጥታዩ ምስ ተኽለ ህውከት ክዕልል ዝፍትን ተኽሊኖ ግራንደ ይዝከረካዶ መኽፈቲ ካልኣይን ሓድነታውን ጉባኤ 1987 ኣብ ዓራርብ ማርያም ስቱድዮ ሙዚቃ እንዳተፃወትና ክሓልፈና ብምባል ኣብ መንጎ ክልቲኦም ዝነበረ ፍሉይ ፍቕሪ ሙዚቃ ይዝክር። ተኽለ ህውከት ነታ መቃልሕ ኤርትራ ዝተሰመየት ጉጅሉ መሪሑ ኣብ ሃገራት ግሪክ፣ ጣልያን፣ ጀርመን፣ ሆላንድ፣ ዴንማርክ፣ ዓባይ ብሪጣንያ፣ ፖርቱጋል፣ እስጳኛ፣ ኢማራት ዓረብን ሙዚቃ ምርኢታት ብምቕራብ ንሰውራ ኤርትራ ብገንዘብን ንዋትን ኣብ ምሕጋዝ ዓብ ኣበርክቶ ገይሩ።
أبناء بولونيا فيستيفال ون كساب شحن شعت ميتان تسعان حدن كنت تواس أبو موهان مسمولو استدرابيتو بزي تحكيد أغلقلو نازلت إيرترا مستقهده نابكت ماسمرا بمزا نافقوتوا وطيو عندنا كينات إيران إثيوبيان مستولى أخا كساب دفاعات جنبار بري عسب بمخاد تقادا لين دابله داريفو دحر كينات ناب جرمن تملسو تقمتا نحلف موسيقى هيوتو جن فهجمو انداون زفو متا بفلاي اتا نعامتات اب مدرخ نسو جيتار اندهارمه نسا كم درافيت اب جوزو خا كم زفق راسو بيتو كويناس توقعزت رقعتاش ملاش معرفة فهجمو كم موسيقى عالم كم زباتخ قبرا دحرتا تنفاسو انتكون زي بكالا كاب لبو زفق راسو بيتو مماخرتو مدارفتو مقعستون كلو نقرون زفونس رقعت لبو فهجمو كرقع اللي كالن اتنا عامتاس تسألو زفان نقسو نوسو زفونه مدرخ طببكا اما اكل عمور بموسيقى تزلل سب كم رخوينو أفكفوا بزغا تقليلو كاب مزرخ رحيقو مزدقو أب جرمن سلماون تموان زملو نابرا مرزا ودو موسى تخلا أسر أبو حيزو أب مزرخ بمدياب عقمو كقبر فتينيو أب كلتشحن جعتن مسارحتو نبر بغندي حيلة عديموم ناب إير راحيزومو بمخاد أب اسمرا بازعن ساوان مرئي تقربا بدحريقا تقليلو كاب مزرخ بمرحاق نعسرت حمش عمتات مولو أب نايولكو نابرا أب كالن تانيحو زحلفة سلسة طري نام مدرك مستملسة سمعيتون سمعيت أفكارتون فولي نيرو وحج نبعت نبيعو أب عالم ملوء نزركبو ناينوح وانا أفكارتو كمتي كم مقابر ستسأ الأزار بزمسل مقدي قالو غيلوام نزمت عمت كأه أبتع عتبتو استقبرت الله زفكرا كتما اسمرا خوينو مرئيت كقربن مسوزهو كتحقاقفن مديبو الله اتي بزح قزعاتنا هيوز زرائي تخلد حانم هوكت ناب مدرك كريب كلو تمسكن دابلي دايبو درفو زازيمو كورد كلو خاا مستن زلا آخر رقاب بيت كوينو أبس مران عمتا مسوز بقراخب مخانو دحر محبار تمسكن دابليو بحبن تفانيو كبير ناي بعلت بيتو حزن وكوان تقاد أمو سبنتو فتمي آرقان دمتو آي تلوتان فقرون نافقوتون آي تغيران كم عيلو كم تاناي قلمو نجيتارو كزاربا حلم بستعم دمتو خاا حزبو تسفخسن كم زغل آرئيو كسابزا ساعات بسلامن ملوء تعنان زوجنحو أملاخ بحجون ملوء تعنان حايلن هيبو أبتا مدحنتو استقبرت الاسمرا بحاقوسن حبنن شنع كبل فولي تاريخو خاا كي شرفان كي قودلن ناب حزبون هاقرون كم محلالف نمنيلو كبرات تغتاتلتي زي كاب بحر بجلفا تاريخنا بوركتون ناي أفريقاو نقوس طبابن قويتا جيتارن تخلد حانوميو نزا فيديو انت فاتيخما شيرن لايكن كومنت مقبارا يتحماقو كبرات تغتاتلتي نايلوم مدمنا نزي مسل بزاقرب كلكم تحسو عاقبكم كتكونو تسفاي قبر إذا channel لمعباقن سابسكرايب لايكن كتقول لي داقي ممحت أناكم أبزقت المدبات بسلام يراخبنا سسنايو